ኣቦና ቀሺ ኣሮን፣ ብዛዕባ በዓል ኪሪኮስ መረዳእታ ትህቡና ትኽእሉ? እወ፣ ቂርቆስ ህፃን እንድዩ፣ ወዲ 3 ዓመት እዩ። ኣዲኡ ኢየሉጣ ትበሃል። ቂርቆስ ህፃን ኣንጀበናይ ዝበሃል ዓዲ፣ ኣንጀበናይት እያ እታ ኣዲኡ። ስለዚ ኣብቲ ዘበኑ ክሕደት ናይ ክርስቶስ ክሕደት ዘለዎም፣ ንክርስቶስ ዘይኣምኑ፣ ኣምላኽ ዘይኣምኑ ሰባት ነጊሶም ነበሩ። በይን ሸነኽ እዩ ነይሩ? ኣብዚ ማእኸላይ ምስራቕ። ኩሉ ግዜ ኣብቲ ማእኸላይ ምስራቕ እዩ እዚ ኩሉ ዕግርግር ዝፍጠር። ምስራቕ በይን እዩ? እሱ እዚ በዓል መሶፖታምያ ይትበል፣ እዚኦም በዓል ጉዝላቭያ ገለመለ ዘለዎ ቦታ። ኦኬ። ውዕሽካ ስጋዕ ግብፂ፣ ስጋዕ ዒራቕ፣ ኢራን። እሶም ሓንቲ ዓሌት እዎ፣ እሱ እቲ ነይሮም? ማእኸላይ እንድዩ እሱ። ሕጂ እቲ ቀንዲ ዝለዓል ነገር ኣብኡ እዩ ዝለዓል። እሞ ኣብ ግሪስ ማለት እዩ? ግሪክ ኣይኮነን። ኣብ ማእኸል እንድሕር ኮይኑ፣ ማእኸል ግብፅን ዩጎስላቪያን ግሪስ እያ። እዎ፣ ግሪስ እውን ኣሎ ከምኡ ልክዕ ምስኦም እዩ። ኦኬ፣ ኖ፣ እቲ ቦታ ምእንቲ ክንፈልጦ። ስጋዕ ዒራቕ ውፃእ ኩሉ እሱ። ኣይ፣ ኦኬ። ክሕደትን እምነትን እንዳተፈራረቐሉ ዝነብር ዝነበረ ቦታ እዩ። ሕጂ ኪሪኮስ ካብኦም እዩ ነይሩ፣ ሓደ ካብኦም እዩ። እዎ፣ ኣብታ ሃገር እዩ፣ ወዲ እታ ሃገር እዩ። እታ ዓዱ ኣንጀበን ትበሃል፣ ኣንጀበናይት። ጓል ኣንጀበን ስለ ዝኾነት ኣንጀበናይት ትበሃል ከኣ እታ ሰበይቲ። ኦኬ፣ የሩታ ኢልካያ ነይርካ። ቀጽሎ። ሕጂ እዚ ቆልዓ እዚ ህፃን ኮይኑ ናይ 3 ዓመት እዩ ነይሩ። ክርስትያን ዝኾኑ የጥፍእዎም ስለ ዝነበሩ ካብቲ ሃገር፣ ካብቲ ቦታ ተሰዲዳ ኣብ ገለ ከተማ ምስ ኣተወት ሽዑ ኣብኡ እቶም ደቂ ዓዲ ክርስትያን እኳ እያ እዛ ሰብ እዚኣ፣ ከምዚያ ከምዚያ ኢሎም ስለ ዝኸሰስዋ ናብቲ ንጉስ ኣቕሪቦማ። ሕጂ እቲ ንጉስ ኩሎም ምስ ሓተታ፣ ናብዚ ኣምላኸይ ስገድ ኢልዎ። ኣየናይ ኣምላኽካ? ኣምላኽካ ኣይፈልጦን እየ ኣነ፣ ናተይ ኣምላኽ ኣለኒ። ግን እቲ ሓቅነቱ ክንፈልጥሲ በጃኻ፣ ነዚ ህፃን እዚ ንሕተቶ፣ እሱ ዝበለና ኣምላኽ ይኹን ኢላ ሓቲታቶ። መሊሻሉ። ኦኬ። ሕጂ እስከ ምጽዎ ኢሉ ኣምጺእዎ። ቂርቆስ መጺኡ። ወዲ 3 ዓመት ብዙሕ ክዛረብ ዝኽእል ኣይኮነን። ብዛዕባ ሃይማኖት ክዛረብ ዝኽእል ኣይኮነን። ግን መንፈስ ቅዱስ ስለ ዝገለጸሉ ኣብቲ ቅድሚ ንጉስ መጺኡ፣ በቃ ኣነ ክርስትያን እየ፣ ብስም ኣብን ወልድን መንፈስ ቅዱስን ብሓደ ኣምላኽ ዝኣምን እየ፣ ክርስትያን እየ። ክርስትያን ክትከውን ከኣ እዩ ዘለካ፣ እስኻ ሃይማኖት የብልካን፣ ንስኻ እውን ክርስትያን ክትከውን ኣለካ ኢሉ ምስ ተዛረቦ ኣንጸርጺሩ ሽዑ። እዚኦም ከይተፈጥሩ ጥንቁልና ዝተማሃሩ ገለ እዮም ኢሉ በቃ ንኽእሰሩ ፈሪድዎም፣ ንኽቕጥቀጡ ፈሪድዎም፣ ኩሉ ተገይሩሎም። መጨረሽትኡ እመን እንተበሎ፣ እስኻ እባ ኣብዚ ናተይ እመን ስለ ዝበሎ፣ እንታይ ገይሩ ሽዑ፣ እምበኣር እዞም ሰባት እዚኦም ምእንቲ ሰብ ክስክሕ ኢሉ ሽዑ፣ ከም ገኒ፣ ከም ዓቢ፣ ከም ሓጽቢ ማለት እዩ ነይሩ፣ ንክርስትያን ዝቐጽዓሉ። ሓዊ የንድደሉ ነቲ ገኒ እሞ፣ እቲ ነቲ ሓዊ፣ ቆልዓ? ነቲ ገኒ። ገኒ ማለት ከምዚ ባስካ እዩ። ኦኬ። ሓዊ እንድደሉ እሞ፣ ነቲ ገኒ ሽዑ በቲ ሓዊ ምስ ፈልሐ፣ ከምዚ ክዘልል ከሎ እቲ ማይ፣ ነቲ ክርስትያን ወይ እመን ኣብዚ ናህና ኣምላኽ ስገድ ኣብዚ ኮኾብና ወይ ከኣ ኣብዚ ክትኣቱ ኢኻ ኢሎም እንዳፈራርሁ፣ ነቲ ሰብ እኣምን እየ ብሃይማኖትኩም ገለ ተለገድፎ ኣነ ክርስቶስ እዩ ኣምላኸይ እንድሕር ኢሉ ኸኣ ናብኡ እትው ገይሮም ዝቐትሉሉ ነይሩ። ሕጂ እምበኣረይ እዚ ህፃን እዚ ክጠፍእ ኣለዎ ምስ ኣዲኡ ኢሉ፣ ሸውዓተ ኢድ ካብቲ ዝነበሮ ኣፍልሕዎ ብምባል ነቲ ሓዊ ምስ ኣፍልሖ እቲ ሓዊ እቲ ድምፂ ናይቲ ምፍላሕ፣ ከም ነጉዲ ናይ ሰማይ ኮይኑ ሩሩሩሩር ኢሉ በቃ ነቲ ምድርስ ኣናዊፅዎ። ሽዑ ኣዲኡ ኢየሉጣ ሰንቢዳ ፈሪሃ፣ ዋይ ደይንገድፎ፣ ደይንገድፎ፣ ኣብዚ ሓዊ ምስ ወደይ፣ ምስ ወደይ ኣብዚ ክጠፍእ ብምባል ምስ ፈርሀት፣ እቲ ህፃን ኣጆኺ ኣደይ፣ ክርስቶስ ክረድኣና እዩ፣ ኣይትፍርሂ፣ ኣይትፍርሂ፣ ኣብ ማይ ክልወጥ እዩ እዚ እንተበላ፣ ኣዝያ ፈሪሃ ሰንቢዳ፣ በቃ፣ በቃ፣ በቃ ክትስታይ ክትከውን ደልያ። ሽዑ ናብ እግዚኣብሔር ለመኖ፣ ኦ ጎይታ ኢየሱስ ክርስቶስ፣ ነደይሲ ጽንዓት ሃባ። ብሽምካ ክትመውትሲ ጽንዓት ሃባ፣ ሓይሊ ምልኣላ፣ ፍርሃት ካብ ነብሳ ኣውጽኣላ ኢሉ ጸልዩ። ድሓር እቲ ፍርሃት ገድፋ ጀሚሩ። ግን ኣይደንገጹን፣ ነእትዎም ኢሉ እትይዎም። ሽዑ ከ እንታይ ኮይኖም? ኣብኡ ምስ ኣእተዎም ሽዑ መልኣኽ መጺኡ ነቲ ማይ ጠብ ተበሎ፣ ኣብ ማይ ተለዊጡ ዝሕልሕል ኢሉ። ኦኬ። ምስ ኣተዉ ክሞት ይከኣል። እሞ ሽዑ ገሪምዎ ኸውን። ሽዑ እቲ ንጉስ ገሪምዎ፣ ግን ክንዲ ድምለስ፣ ክንዲ ኣምላኽ ቂርቆስ እዩ ኣምላኽ ክንዲ ድብል፣ ገና እቲ ልቡ ትሪር ነበረ። ቧዕ፣ እንታይ ደለ ጥንቆላ እዩ፣ ነዚ ሓዊ ኣብ ማይ ድልውጥ ጥንቆላ ከመይ ደለ እዩ ዘለዎም እንዳበለ መሊሹ ካልእ ነገር ክገብር ደልዩ። ካብቶም ህዝቢ ግን ብዙሓት ኣምላኽ ቂርቆስ እዩ ኣምላኽ ኢሎም። እዚ ኣምላኽ ነዚ ነበልባል ሓዊ ዘጥፍእ እዚ ኣምላኽ እምበር ካብዚ ዘድሕን ኣምላኽ ገዲፍካስ ካልእ ኣምላኽ እየ ክትብል ኣይግባእን እዩ ስለ ዝበሉ፣ እዚኦም ገለ ነገር ከምጽኡ እዮም ኢሉ ሽዑ በልዎም በሉ፣ ብሴፍ ቅተልዎም ኢሉ ብሴፍ ክልቲኦም ብሴፍ ተኸሊሎም። ብሴፍ መይቶም ደሞም ክዕዮም። ሕጂ ኣብ 3 ዓመቱ ስለ ዝኾነ እቲ መስዋእትነት ንቂርቆስ ህፃን ዝያዳ ኪዳን ሂቡ ንሰማይ ብሰረገላ ኤልያስ ክዓርግ ተራእየ ቅዱስ ቂርቆስ ምስ ኣዲኡ። ኦኬ። ነፍሶም ንሰማይ ክትዓርግ ተራእየት። እንዳረኣይዎ፣ እቶም ቅዱሳት ሰባት እንዳረኣይዎ፣ መልኣኽ ዝመርሓ ሰረገላ ዓረብያ ማለት እዩ፣ ብፈረስ ትስሓብ፣ ኣብኣ ተሳፊሮም ንሰማይ ክዓርጉ ተራእዮም። ስለዚ ቅዱስ ቂርቆስ ካብቶም ዝነኣሱ ሰማዕቲ ናይ ክርስቶስ ዝነኣሰ ሰማዕቲ ኮይኑ፣ ቂርቆስ ሃያል መስተጋድል ተባሂሉ፣ ስጋብ ኣብ ሰዓታት ናይ ቤተ ክርስቲያንና፣ ብሽሙ ጸሎት ይገብር። ስለዚ ካብቶም ቅዱሳን ሰማዕታት ህፃናት ቀዳማይ ዝነኣሰን ቂርቆስ ነበረ። ስለዚ ቂርቆስ በዚ ስለ ዝሓለፈ ቃል ኪዳን ናቱ ኣዝዩ ጽኑዕ ስለ ዝሃቦ ክርስቶስ፣ ጸበሉ ጽቡቕ፣ ብኡ ተማሕጸነ ጽቡቕ ረድኤት ስለ ዝረክብ ብዙሕ ሰብ ብኽብሪ ዘብዕሎ በዓል እዩ። ከመይ ጌርካ ኢኻ ተኽብሮ ነዚ በዓል? እሞ ብማህሌት፣ ብቅዳሴ፣ ብጸሎት፣ ብሓጎስ ኣብ ቤተ ክርስቲያን ብሽሙ ትዝምር። ኦኬ። ገዓት ገለ ኣይትገብርን ማለት እዩ። ገዓት ገለ ከምኡ ኖ፣ ኖ፣ ኣይትገብርን። ገዓት ሲ ናይ ኣብ ሩፌል ጥራይ እያ ዘላ እታ ገዓት። ኣብ ካልእ መዓልቲ ገዓት የላ። ኦኬ፣ ኣብ ኪርኮስ ሕምባሻ ገለ ኣላ? ኩሉ ኣሎ፣ እሱ ደኣ ዋላ ሓሪድካ ትበልዕ፣ ኩሉ በዓል ትገብር፣ ሙሉእ ትገብር ኢኻ። እታ ገዓት ግን በታ ናይ ኣቃቤ ማህፀን ስለ ዝኾነ፣ ብናይ ቅዱስ ሩፋኤል በዓል ጥራይ እያ። ኦኬ፣ ብጸባ ትኽበር ነይሩ። ዝውትርቲ። ካልእ ጸባ ገለ ኩሉ ኣብ ኩሉ መዓልቲ በዓል እንድዩ። ጸባን ርግኦን፣ ጮማ፣ ስጋ፣ ንቆልዓ ስለ ዝኾነ፣ በቲኣ ምኽንያት ብኹሉ ኢኻ ተኽብሮ ናይ ቅዱስ ቂርቆስ። በዚ ፍሉይ ነገር መብዓል የብሉ። ናይ ኣባ ጋብር ፍሉይ ነገር መብዓል ኣለዎ። ጨጓር ስለ ዝነበረ ኣባ ጋብር፣ ጨሓም ጨጓር ስለ ዝነበረ ብብቁልቲ ኢኻ ተብዕሎ። ብቁልቲ ዝበሃል ትፈልጦ ዶ? ብቁልቲ ብባልደንጓ ወይ ብዓተር። ኦኬ፣ ዓተር ፈልጦ እየ። ብዙሕል ማይ ጌርካ ተኣልኮ እሞ ሱር ምስ ኣውፅአ ወይ ከዓ ቆፅሊ ከውፅእ ክደሊ ከሎ ኣውፂእኻ፣ ኣዋዘዲ ገለ ጌርካ ትበልዖ። ብቁልታ ይበሃል። ኦኬ። ሕጂ እሱ ጨሓም ስለ ዝኾነ፣ ጨሓም ኢኻ ነርካ፣ ጨጓር ኢኻ ነርካ ኣባ ጋብር ብምባል መዘከርታ ናቱ ፍሉይ። ኣብ ናይ ኣደይ ማርያም ልደት ከዓ ጥጥቆ ናይ ሓራሳት። ኦኬ። ተኣኪበን በልዓ ኣዴታት፣ ተኣኪበን ብድሮ ካብ ኩሉ ዘርኢ ናይ ፍርያት ናይ ምድሪ ብሓንሳእ ሓዋዊሰን ጥጥቓ። ዘርኢ ዘርኣ፣ መሓረሰ ሪኣ፣ እምህልላ ገብራ፣ ብዙሕ ባህላዊ ስራሕታት ኣለዎ። ኦኬ፣ ጽቡቕ።